ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ትውዕሉ? ንመላእ ህዝቢ ኤርትራ ውሽጢ ሃገርን ወጻእን ርሑስ በዓል ልደት እናተመነና፣ ንሎሚ 7 ጥሪ 2025 ንፍርቂ መዓልቲ ንፈረቓን ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ኣርእስታት ዜና ክፍልም። ብፁዕ ኣቡነ ጴጥሮስ ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ኣህጉራዊ ዋዕላ መጽናዕታት ኤርትራ 2025 ትማሊ ኣማስዩ ብዓወት ተዛዚሙ። ኣብ ባጽዕ ኣብ ምውጋድ ጎዳእቲ ልምድታትን ምኽባር መሰላት ደቂ ኣንስትዮን ቆልዑን ዘተኮረ ዘተ ተኻይዱ። ኣብ ዞባ ቲቤት ናይ ቻይና ብዝተኸስተ 6.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ፓኪስታን ኣብ ግዝኣት ኣፍጋኒስታን ንዝፈጸመቶ መጥቃዕቲ ኣየር ብትሪ ከም እትኹንኖ ህንዲ ሓቢራ። ቻይናን ፔሩን ኩሉ መዳያዊ ዝምድናአን ንምድንፋዕ ዘኽእል ስምምዓት ከቲመን። ዝርዝር ዜና። ብፁዕ ኣቡነ ጴጥሮስ ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ልደት 2025 ቃለ ቡራኬ ሂቦም። እንቋዕ ንበዓል ልደት ብሰላም ኣብጽሓኩምን ኣብጽሓናን ዝበሉ ኣቡነ ጴጥሮስ፣ መንፈሳዊ ትርጉሙ ናይዚ በዓል ድሕሪ ምብራህ፣ ኣብ ውሽጥን ወጻእን ንዝርከብ ህዝብና፣ ከምኡውን ንመንግስቲ ኤርትራን ንጀጋኑ ሓይልታት ምክልኻልን ሰናይ ምንዮቶም ገሊጾም። ብፁዕ ኣቡነ ጴጥሮስ ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብ መወዳእታ፣ ምእመናን ንስኡናት ብምክፋል፣ ንዝዓረቑ ብምኽዳን፣ ንሕሙማን ብምብጻሕን ንሕዙናት ብምጽንናዕን በዓሎም ብሓጎስን ምስጋናን ከብዕልዎ ተላብዮም። ብቐዳም 4 ጥሪ ዝተኸፍተን ንሃገራውን ዞባውን ኣህጉራውን ጉዳያት ዘንጸባርቑ ልዕሊ 150 መጽናዕታዊ ጽሑፋት ዝቐረበሉን ኣህጉራዊ ዋዕላ መጽናዕታት ኤርትራ 2025 ትማሊ ተዛዚሙ ኣሎ። ጋዜጠኛ ሳሙኤል ሃብተ ሚካኤል ነዚ ተኸታቲሉ ዘዳለዎ ጸብጻብ ኣሎ። ገረ መስቀል ገረዝግሄር ከቕርቦ እዩ። ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ ብ4 ጥሪ ኣብ ኣስመራ ዝተኸፍተ ኣህጉራዊ ዋዕላ መጽናዕትታት ኤርትራ 2025 ብዓወት ተዛዚሙ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መዕጸዊ መደረ፣ እዚ ንብዙሓት ዓውድታት ናብ ሓደ መድረኽ ዘምጸ ኣህጉራዊ ዋዕላ ዕዉት ኮይኑ ክዛዘም ንዝጸዓቱን ዘበርከቱን ብምምስጋን፣ ዝቐረበ ወረቓቕትን ዝተኻየደ ክትዕን ነቲ ኤርትራ ብስትራቴጂካዊ ጂኦግራፊያዊ ኣቀማምጣኣን ኣብ ሰማያዊ ቁጠባ፣ ሕርሻ፣ ዕደናን ካልእን ዘለዋ ዘይተተንከፈ ጸጋታትን ንሱ ዝፈጥሮ ሰፊሕ ዕድላትን ዘጉልሐ ምንባሩ ገሊጹ። ሚኒስተር ዑስማን ብተወሳኺ፣ እቲ ዋዕላ ኤርትራ ካብ ነዊሕ ኣትሒዛ ክትሰርሓሉ ዝጸንሐት ኣብ መትከላት ልኡላውነትን ሓበራዊ ረብሓን ዝተሰረተ ዞባዊ ጽምዶን ምምካት ሓበራዊ ብድሆታትን ዝድርዕ ከም ዝኾነ እውን ኣነጺሩ። ኣሰናዳኢት ኮሚቴ ኣብ ዘቕረበቶ ጽማቕ ጸብጻብ፣ እቲ ኣካዳሚያዊ መድረኽ ኣብ 19 ቴማታት ዝተኸፋፈሉ ንሃገራዊ፣ ዞባውን ኣህጉራውን ጉዳያት ዘንጸባርቑ መጽናዕታዊ ወረቓቕቲ ከም ዝቐረብሉን ዕዉት ከም ዝነበረን ኣገንዚባ። ኣደ መንበር ኣሰናዳኢት ኮሚቴ ዶክተር ሓሊማ መሓመድ ንኤሪና ኣብ ዝሃበቶ ሓበሬታ፣ እቲ ብተሳትፎ ልዕሊ 530 ሞያውያን፣ ክኢላታትን ተመራመርትን ዝሞቐ ዋዕላ፣ ንዝተሓርዩ ቴማታት ዘንጸባርቑ ኣገደስቲ መጽናዕታዊ ወረቓቕትን ተወሰኽቲ ንጥፈታትን ከም ዘአንገደ ብምብራህ፣ ዘለዉና ዕድላትን ሃጎፋትን ከነለሊ ከም ዘኽኣለና ኣገንዚባ። ተገዳስነት ናይ ተሳተፍቲ ኣዝዩ ዓቢ ነይሩ። ተገዳስነት ምስታፍ ጥራይ ዘይኮነ ግን ኣዝዩ ኦፕን ብዝኾነ፣ ግሉጽ ብዝኾነ ናይ ብሓቂ ኣካደሚክ ክትዓት ከኣ ኣሎ። ከምኡ እንተ ጌርና ኢና ከኣ ናይ ብሓቂ ክነመሃሃር ንኽእል ማለት እዩ። ነቶም መጽናዕቲ ዝገብሩ ክነምህሮም ንኽእል፣ በቲ ሓደ ወገን ከዓ ንኤርትራ ዓብዪ ትምህርቲ እዩ እዚ። ምክንያቱ ኣዝዩ ሃጓፋትና ክነለሊ፣ ኣብ ኩሎም እዞም ዓውድታት ተጠቕሱ ሃጓፋትና ክነለልን ኣብቶም መፅናዕቲ ተመርኪስና ከዓ ስጉምትታት ወሲድና ንኽንእርምን ዝሕግዘና ወራቕቲ ከዓ ቀሪቡሎ ማለት እዩ። እተን ዘቐመጥናየን ዕላማታት ወቒዕናየን ኢና እየ ዝብል። ምክንያቱ ሓንቲ ምስሊ ናይ ኤርትራ ናይ ብሓቂ ብግቡእ ምንፅብራቕ እያ ትብል። ስለዚ እቲ ኣብ ደገ ብኣና ኣብ ኢንተርኔት ይኹን ኣብ ሶሻል ሜድያ ይኹን ኣብ መፃሕፍቲ ይኹን ናይ ኤርትራ ዘይፈልጡ ዝገልፅዎ፣ ሕጂ ግን ናይ ብሓቂ ናይ ኤርትራ ብዝፈልጡ ኤርትራውያን ይኹኑ ወፃእተኛታት ይኹኑ ዝተሰርሐ ብዙሕ መፅናዕትታት ስለ ዘሎ ነቲ ሓሶት ዘቃልዕ ብዙሕ ወራቕቲ ቀሪቡ እዩ ማለት እዩ። በቲ ሓደ እውን ከዓ ሃጓፋትና ኣለሊና ኣለና። ኣብዚ ዘለለናዮ ክንሰርሕ ከዓ ይሕግዘና እዩ ማለት እዩ። ኣብዚ ኣህጉራዊ ዋዕላ ኣብ ተፈጥሮኣውን ማሕበራውን ስነ ፍልጠት፣ ሕርሻን ባህርያዊ ጸጋታትን፣ ስነ ጥንትን ሃገራዊ ውርሻታትን፣ ዕድላትን ብድሆታትን ዲያስፖራ፣ ቁጠባን ምዕባለን፣ ኣከባብን ክሊማዊ ለውጥን፣ ቋንቋን ስነ ቋንቋን፣ ሕጊ፣ ሕክምናን ስነ ፍልጠት ጥዕናን፣ ፖለቲካን ዞባውን ኣህጉራውን ጉዳያትን፣ ስነ ፍልጠትን ቴክኖሎጂን፣ ከምኡውን ኣብ ኣፋዊ ግጥምን ስነ ሙዚቃን ዘተኮሩ ልዕሊ 150 መጽናዕታዊ ወረቓቕቲ ቀሪቦም። ካብ ጀርመን፣ ኢጣልያ፣ ዓዲ እንግሊዝ፣ ህዝባዊት ሪፓብሊክ ቻይና፣ ፌደሬሽን ሩስያ፣ ሃንጋሪ፣ ህንዲ፣ ግብፂ፣ ኡጋንዳ፣ ሶማልያ፣ ሱዳን፣ ኩባ፣ ሕቡራት መንግስታት ኣሜሪካ፣ ካናዳን ካልኦትን ዝመጹ ኤርትራውያንን ወጻእተኛታትን ዝተሳተፍዎ ኣህጉራዊ ዋዕላ መጽናዕትታት ኤርትራ 2025 ሓፈሻዊ ኣኼባታት፣ ጉጅለኣዊ ዘተ፣ ሓበራዊ ዘተ፣ ዓውደ መጽናዕትታት ከምኡውን ስእላውን ባህላውን ምርኢት ዘጠቓለለ እዩ ነይሩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣብ ምውጋድ ጎዳእቲ ልምድታትን ምኽባር መሰላት ቆልዑን ደቂ ኣንስትዮን ዘተኮረ ዘተ ብ4 ጥሪ ኣብ ባጽዕ ኣካይዱ። ወኪልቲ ጨንፈር ኣቶ ኢስማዒል ዑስማን ኣብ ዝሃቦ መግለጺ፣ ብደረጃ ዞባ ኣስታት 46,000 ህዝቢ ዝተሳተፎ ኣስተምህራዊ ጎስጓሳት ከም ዝተኻየደ፣ ኣብ ንኡስ ዞባታት ባጽዕ፣ ቅሮራን ዳህላክን ድማ ዳህሳስ ከም ዝተገብረ ኣብሪሁ። ሓለፍቲ ንኡስ ዞባታት ብግዲኦም ኣብ ነፍሲ ወከፍ ንኡስ ዞባ ብዛዕባ ዘለዉ ብድሆታት ከምኡውን ምስ መሻርኽቲ ዓበይቲ ዓድን መራሕቲ ሃይማኖትን ዝተገብሩ ርክባትን ውጽኢቶምን ዝርዝራዊ ሓበሬታ ድሕሪ ምሃብ፣ ንቕሓት ሕብረተሰብ ንምብራኽ ዝካየዱ ጎስጓሳዊ ኣስተምህሮታት ብዝለዓለ ክድፍኣሎም ተላብዮም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሓ ድማ፣ ጎዳእቲ ልምድታት ንምቁጽጻር ዝካየድ ዘሎ ስርሓት ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ንዝያዳ ውጽኢት ተራ ህዝብን መሻርኽትን ክዓዝዝ ኣዘኻኺሩ። ሚኒስትሪ ሕርሻ ሃብታም መኣዛዊ ትሕዝቶ ዘለዎ መግቢ ናብ ዝተፈላለየ ከባቢታት ንምብጻሕን ስድራ ቤታት ኣብ ዕለታዊ ኣመጋግበአን ከም ዘዘውትርኦ ንምግባርን ዘካየዶ ዘሎ ጻዕሪ ብምቕጻል፣ ምስ ሃማደኤ ተሓባቢሩ ኣብ ንኡስ ዞባ ኣቑርደት ን60 ደቂ ኣንስትዮ ስልጠና ምድላው መኣዛዊ መግቢ ወዲቡ። ሓላፊት ጨንፈር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ኣብ ዝሃበቶ ቃል፣ እቲ ስልጠና መቐጸልታ ናይቲ ኣቐዲሙ ኣብ ባረንቱን ሃይኮታን ዝተዋህበ ተመሳሳሊ ስልጠናታት ከም ዝኾነ ብምጥቃስ፣ ደቂ ኣንስትዮ ብሓፈሻ ኣዴታት ድማ ብፍላይ ኣብ ከባቢአን ዝርከብ ሕርሻዊ ፍርያት ተጠቒመን ብዝቐለለን ብዝሓሰረን ኣገባብ መኣዛዊ ትሕዝቶ ዘለዎ መግቢ ንምድላው ዝዓለመ ከም ዝኾነ ገሊጻ። ክኢላ ዕቤት ናብራ ወይዘሮ ኣበባ ዘርእዝጊ ብወገና፣ ኣብ ስልጠና 30 ካብ ምምሕዳር ከባቢ ዓዲ ኣርዴ፣ 30 ድማ ካብ ከተማ ኣቑርደት ከም ዝተሳተፉ ኣረዲኣ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዝሃቦ መዛዘሚ ቃል፣ እቲ ንደቂ ኣንስትዮ ብሓፈሻ ንኣዴታት ድማ ብፍላይ ዝተዋህበ ስልጠና ጥዕና ስድራ ቤታት ብምውሓስ ጥዑይን ኣፍራይን ሕብረተሰብ ንምህናጽ ኣብ ዝግበር ጻዕሪ እወታዊ ኣስተዋጽኦ ከም ዝህልዎ ብምጥቃስ፣ ሰልጠንቲ ዝቐሰምኦ ሞያ ኣብ ግብሪ ከውዕልኦን ናብ ካልኦት ከመሓላልፍኦን ኣዘኻኺሩ። ዝስዕብ ዜና ወጻኢ ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዜና ወጻኢ። ኣብ ዞባ ቲቤት ናይ ህዝባዊት ሪፓብሊክ ቻይና ብዝተኸስተ 6.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ 10 ኪሎ ሜትር መዓሙቕ ዘጋጠመ ተፈጥሮኣዊ ሓደጋ ዛጊት 95 ሰባት ከም ዝሞቱ ዝሓበሩ ጸብጻባት፣ ህሱያት ዝርከብዎም ልዕሊ 130 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ምንቅጥቃጥ ኣብ ትሕተ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ተገሊጹ ኣሎ። ድሕሪ እቲ ቀዳማይ ሓደጋ ዝተኸስተ ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘዕበዮ ተፈሊጡ። እቲ ምንቅጥቃጥ ኣብ ገለ ክፋላት ህንድን ኔፓልን ከም ዝተሰምዐ ተፈሊጡ። ፓኪስታን ኣብ ዝሓለፈ ወርሒ ታሕሳስ ኣብ ግዝኣት ኣፍጋኒስታን ዝፈጸመቶ መጥቃዕቲ ኣየር ብትሪ ከም እትኹንኖ ህንዲ ሓቢራ። እቲ ደብዳብ ንልኡላውነት ኣፍጋኒስታን ዝጥሕስ ኣብ ርእሲ ምዃኑ ንጸጥታ ናይቲ ዞባ ብኣሉታ ከም ዝጸሉ እያ ህንዲ ወቒሳ። ፓኪስታን ብ24 ታሕሳስ 2024 ኣብ ግዝኣት ኣፍጋኒስታን ብዘካየደቶ ሽበራውያን ዒላማ ዝገበረ ምንባሩ ዝተገልጸት ደብዳብ 46 ሰባት ከም ዝተቐትሉ ዝዝከር እዩ። ይኹን እምበር ኩሎም በቲ ደብዳብ ዝተቐትሉ ሰላማውያን ሰባት ምዃኖም ዝሓበረ መንግስቲ ኣፍጋኒስታን ናይ መልሰ ግብሪ መጥቃዕቲ ከም ዘካየደ ይፍለጥ። በዚ ድማ ኣብ መንጎ ጎረባብቲ ሃገራት ፓኪስታንን ኣፍጋኒስታንን ዕጥቃዊ ግጭት ከይውላዕ ተሰጊኡ ምጽንሑ ናይ ቀረባ ተዓዘብቲ ይገልጹ። ጸጥታ ክልቲአን ሃገራት ብሰንኪ ተደጋጋሚ ሽበራዊ ተርእዮታት እናንቆልቆለ ክመጽእ ምጽንሑ ይሕበር። ኣብ 2024 ኣብ ፓኪስታን ብዝተፈጸመ ሽበራዊ መጥቃዕታትን ግጭታትን ልዕሊ 2500 ሰባት ከም ዝተቐትሉ ጸብጻባት የረድኡ። ህዝባዊት ሪፓብሊክ ቻይናን ፔሩን ኩሉ መዳያዊ ዝምድነአን ንምድንፋዕ ዝኽእል ስምምዓት ከቲመን። ሰብ መዚ ክልቲአን ሃገራት ብ6 ጥሪ ኣብ ከተማ ቤጂንግ ኣብ ዘካየድዎ ዝርርብ ምምዕባል ቁጠባ፣ ንግዲ፣ ወፍሪ፣ ጸዓትን ባህልን ኣብ ዝርከብዎም ጽላታት ከም ዝተሓጋገዛ ገሊጸን። ነቲ ስምምዓት ንምትግባር ቀጻሊ ናይ ምምኽኻር ርክባት ከም ዝካየድ ድማ ክልቲአን ሃገራት ሓቢረን ኣለዋ። ህዝባዊት ሪፓብሊክ ቻይና ንዝሓለፈ 10 ዓመታት ዝዓበየት ንግዳዊት መሻርክቲ ፔሩ ኮይና ምጽንሓ ጸብጻባት የረድኡ። እስራኤል ኣብ ልዕሊ ወሽመጥ ቃዛ ብእተካይዶ ዘላ ደብዳብ ተነጽሎ ከጋጥማ ከም ዝኽእል ይግለጽ ኣሎ። እዚ ዝተሓበረ ኣብ 2024 ኣብታ ሃገር ቁጽሪ በጻሕቲ ብልዕሊ 68 ሚእታዊት ከም ዘንቆልቆለ ድሕሪ ምቅልሑ እዩ። በጻሕቲ ብሰንኪ ጸጥታዊ ስግኣት ከምኡውን ነቲ ኣብ ልዕሊ ወሽመጥ ቃዛ ተካይዶ ዘላ ደብዳብ ብምቅዋም ናብ እስራኤል ዝገብርዎ መገሻታት ከም ዘጉደሉ እዮም ዝሕብሩ ዘለዉ። ኣብ 2024 ናብ እስራኤል ካብ ዝገሹ እቶም ዝበዝሑ መሻርክታ ካብ ዝኾና ኣሜሪካ፣ ብሪጣንያን ፈረንሳን ምንባሮም ይጥቀስ። እስራኤል ኣብ ወሽመጥ ቃዛ ድሕሪ ዝጀመረቶ ወተሃደራዊ ስርሒት ሓያሎ ሃገራት ምስኣ ዝጸንሐን ዲፕሎማስያዊ ዝምድና ከም ዝበተኻ ዝዝከር እዩ። በቲ ገና ዝቕጽል ዘሎ ወተሃደራዊ ስርሒት ልዕሊ 46,000 ፍልስጤማውያን ከም ዝተቐትሉ ይግለጽ። M23 ዝተባህለ ዕጡቕ ጉጅለ ዲሞክራሲያዊት ሪፓብሊክ ኮንጎ ንሰፊሕ ምብራቓዊ ክፋል እታ ሃገር ብምቁጽጻሩ ጸጥታዊ ቅልውላው ናይቲ ከባቢ መሊሱ ኸሪሩ። እቲ ዕጡቕ ጉጅለ ኣብ ዝሓለፈ ሳልስቲ ጥራይ ኣብቲ ከባቢ ንዝርከባ ክልተ ከተማታት ከም ዝተቆጻጸረ ዝጠቐሱ ናይ ቀረባ ተዓዘብቲ ብሰንኩ ዓሰርተታት ኣሽሓት ነበርቲ ከም ዝተመዛበሉ ኣረዲኦም። ኣብ መንጎ መንግስቲ ዲሞክራሲያዊት ሪፓብሊክ ኮንጎን እቲ ዕጡቕ ጉጅለን ዝርርብ ንምክያድ ዝተፈተነ ጻዕሪ ስለ ዘይተዓወተ መላእ ምብራቓዊ ክፋል እታ ሃገር ኣብ ትሕቲ እቲ ጉጅለ ከይወድቕ ስግኣት ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ጸጥታዊ ቅልውላው ሩዋንዳ ንእትርከበን ሃገራት እቲ ከባቢ ከይተረፈ ብኣሉታ ይጸልወን ከም ዘሎ ናይ ቀረባ ተዓዘብቲ ይጠቕሱ። ባይቶ ጸጥታ ውድብ ሕቡራት ሃገራት ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ንተወሳኺ ሓደ ዓመት ክጸንሕ ኣብ ዝሓለፈ ወርሒ ታሕሳስ ከም ዝወሰነ ይዝከር። ኣብ እቲ ኣህጉራዊ ሓይሊ ጸጥታ ሃገሩ ንምውሓስ ተራ ከም ዘይነበሮ ዝወቅስ መንግስቲ ዲሞክራሲያዊት ሪፓብሊክ ኮንጎ ናብ 2024 ክወጽእ ወሲኑ ምንባሩ ጸብጻባት የረድኡ። ሰሜን ኮርያ ብ5 ጥሪ ኣብ ውሽጢ ክልተ ኣዋርሕ ንኻልኣይ ግዜኣ ባሊስቲክ ሚሳይል ከም ዝፈተነት ተቓሊሑ። እቲ ናይ ማእከላይ ርሕቀት ፈተነ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ደቡብ ኮርያ ምብጻሕ ኣብ ዘካየደሉ ኣጋጣሚ ብምክያዱ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእመት። እቲ ሚሳይል 1100 ኪሎ ሜትር ድሕሪ ምውንጫፍ ኣብ ማያት ደቡብ ኮርያን ጃፓንን ከም ዝወደቐ ደቡብ ኮርያ ሓቢራ። ኣሜሪካ፣ ደቡብ ኮርያን ጃፓንን ኣብ ወርሒ ሕዳር ናይ 2024 ድሕሪ ዘካየድዎ ሓባራዊ ወተሃደራዊ ልምምድ ሰሜን ኮርያ ሸውዓተ ናይ ሓጺር ርሕቀት ባሊስቲክ ሚሳይላት ከም ዝፈተነት ዝዝከር እዩ። ኣብ 2024 መሊሱ ዝኸረረ ቅልውላው ሓውሲ ደሴት ኮርያ ኣብዚ ዓመት እዚ እውን ዝሃድእ ከም ዘይመስል ይእመት። ሃገራዊ ዕዳ ፈረንሳ ልዕሊ 3 ትሪልዮን ዩሮ ከም ዝበጽሐ ጸብጻባት እታ ሃገር ሓቢሮም። እቲ ኣሃዝ ልዕሊ 110 ሚእታዊት ናይ ጃምላ ሃገራዊ እቶት ፈረንሳ ብምዃኑ ኣብ ቁጠባ እታ ሃገር ዝፈጥሮ ጸቕጢ ቀሊል ከም ዘይከውን ክኢላታት ናይቲ ዓውዲ ይገልጹ። እቲ ሃገራዊ ዕዳ ኣብ ዝሓለፈ ሓሙሽተ ኣዋርሕ ጥራይ ብኣስታት 80 ቢልዮን ዩሮ ከም ዝወሰኸ ተፈሊጡ። መንግስቲ ፈረንሳ ነቲ ብናህሪ ዝውስኽ ዘሎ ዕዳ ንምግታእ ስጉምቲ ክወስድ እኳ እንተጸንሐ፣ ዛጊት ኣብ ባይታ ዝመጸ ለውጢ ግና የለን። ካብ ዝሓለፈ ቀረባ ዓመታት ቁጠባ ዓበይቲ ሃገራት ኤውሮጳን ኣሜሪካን እናንቆልቆለ ክመጽእ ምጽንሑ ዝፍለጥ እዩ። ኣብዚ እዋን እዚ ፈደራላዊ ዕዳ ኣሜሪካ እውን ልዕሊ 36 ትሪልዮን ዶላር በጺሑ ከም ዘሎ ጸብጻባት የረድኡ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ብፁዕ ኣቡነ ጴጥሮስ ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ኣህጉራዊ ዋዕላ መጽናዕታት ኤርትራ 2025 ትማሊ ኣማሲኡ ብዓወት ተዛዚሙ። ኣብ ባጽዕ ኣብ ምውጋድ ጎዳእቲ ልምድታትን ምኽባር መሰላት ደቂ ኣንስትዮን ቆልዑን ዘተኮረ ዘተ ተኻይዱ። ኣብ ዞባ ቲቤት ናይ ቻይና ብዝተኸስተ 6.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ፓኪስታን ኣብ ግዝኣት ኣፍጋኒስታን ንዝፈጸመቶ መጥቃዕቲ ኣየር ብትሪ ከም እትኹንኖ ህንዲ ሓቢራ። ቻይናን ፔሩን ኩሉ መዳያዊ ዝምድነን ንምድንፋዕ ዝኽእል ስምምዓት ከቲመን። ሓፈሻዊ ዜና ኣብዚ ተፈጺሙ ኣሎ። ንዝተረፉ መደባት ክንገድፈኩም ብወገንና ብሩኽ መዓልቲ።